سلام معكم تخاتلتي نايز مدب كم يتخونوا كم ياللخم مساخم زلخو حاوهم قرية كم تلومت كل جزء زقربكم أبزي ناي جزانا كونه ويكا أب جزانا نتفرلهم سرحات قرية كابتنا باخم شيرز قبرو من قدتاتي يا ريتا من البات أبز حلفة نحا مستوى صرنا نيرنا بزتفعل عليه مخنياتات نعطي بلشيت سلازنا برقن نعو أجاست قبرو سلازي كاركو أفتمع التخلمتكم أي كالن نلو مجن ما قد نايتي بحامس شركن قبرو الكم ينازولناكم حاونا ريليتر حزنا مسينا لنا السودو مانتايو أب جزانا زدلنا ويكا أب جزا مجزا جزا مشار جزا مكراي زلو نزهلو كنتات تأساسيرو كل حبريتو خبرنا نالبات نزي فيديو ريكورد مسكونة تريو ودما كابزي التوستو حبريت عند هرادليو ناتو information after screen display كنقبرو الكوينة مسودانا ወይ በአካል ሓቲትኩም ደው ኢልኩም ክትረኽብዎ ትኽእሉ ከምኡ ሕቶታትኩም ክምለሰልኩም እትደልይዎ እንድሕር ሃልዩውን ኣብ ቦታ ኮመንት ፅሓፉልና ተመሊስና እውን ንዕኡ ሪኢና መብርሂ ክህበና እውን ደጊምና ክንፅዋዕ ኢና ማለት እዩ ብፍላይ ድማ እዚ ንገብረሎም መዓልቲ ዘለና ኣብ ፊላደልፊያን ከባቢያን ትነብሩ እንድሕር ኮንኩም ዝያዳ ንዓኹም ከዓ ብኣካል ክትረኽብዎ ስለትኽእሉ በአምሓርኛ ይኹን ብእንግሊሽ ይኹን ብትግርኛ ብዝደለኹም ቋንቋ ሓቲትኩም ክትረኽብዎ ትኽእሉ ኢኹም ስለዚ ሎሚ ኣብ ግዜና ተረኺብና ኣለና እዚ ንዓኹም ከዓ ካብቲ ዘለዎ ኢንፎርሜሽን እሱ ክህበና ናተይ ድማ ምስቲ ናይ ምስራሕ ገዛ ዝተኣሳሰረ ሕቶታት ምስ ደልወኩምን ንዓይ እውን እተሓትዎ እንድሕር ሃልዩ ኣነ ከዓ ብናቱ ብዓቕመይ ዝሰርሖን ዝምልሶን ክህሉ ስለ ዝኽእል ናይ ክልቴና ተኣሳሲርና ሓፈሻዊ መብርሂ ክህበና ኢኒ ሎሚ ምናልባት ክምለስ ኣለዎ ክሕተት ኣለዎ ትብሎ እንድሕር ሃልዩ ከዓ ደጊምኩም ፀሓፉልና ንሓውና ኣብ ቦታ ኣሎ ሕጂ ናብኡ ጆን ክንገብር እሞ እቲ ዘለና ናይ ሎሚ ሓበሬታ ክህበና እዩ ማለት እዩ سلام سيم حوي سلام دي خاخ مكان يا خا سلام قري حوي كم تكون سلام يا املاح مسكن ادمينا خبيركا كم تلومت كل جزء حبريتا خا كل جزء دلو مخانكا بزا قاطامي بشمين بشمنا فيديو زرين كمسكنا كيفتو ثانك يو فيري ماتش هراي من البات حدش هيكون كان ويكا مساخن نغبرو انفورميشن نتبنا مجمريا نايكونن جن بناتي دخامو دنبرلو أنا قاعد أمي ساعات سلزيت عامل زنبرة أتي تهبنا زنبركا أقاري تيجي نيرو مالتي هجيجن كان في فعل أمر حد ما إصحاحها بتزلكا جزء سريعنا كن كتسلينا من مجمري أمزر يخلو سلز خلو قدم زي كتاتلونا ون حجي زي كتاتلو ون كلو سلز خلو نحافظ شامل هذا أكل حاونا سيوم منيو استسرح خاطة أساسي كخان اللي لازم أكل بوحن جمرمه داقما يمل لايو جن نتم بحجي زري واجن كان بحدش ليلة نخون والتي بتاني سبب شو ما يسيوم بحال سيوم قبر مارم real estate professional ن 5 years سريه يالله كدميو license مصاري دما بيجل زهر وزنا برا نجاري so بعدك عليه real estate مالس 20 years سراه نيرو مالتي so تلم ديالني experience علني بتسيتي بتعامل زفلتو any questions زمسك كملسك اللي زبل حساب علني مالتي وتم مسايز تتكمو كواي زجاجو سواد دما مسكري كونيوم the experience يتلم ده كم زكونا مالتي تلم دنا دما شير كنقبل دما دسيلنا صحاب بزول لم دال لك فيكسنا مقوارنا جزاء أنا دما أنا مجزاء لم دالني أزيد دما نكوميونيتي شيرز نقبل البرنامج كرمي يجي زقبرنا يو نجار positive زكونا ملسي ركينا نيرنا بزوات ريقوم زو سرلو تمرت نيرو هجي دما كنقصلو صبوت مسؤول يسمعني سلازي welcome back yes thank you سيوم حوي أقاطعني بحامس قصير يا منيرة تابليش ناتي تسجن سلازنا ورتكن لو مون بعد راحونا سلازي من لومي بار حفشاوي حتى خوير لونا نسدما اب ريل استيت زي ملكت كوينو ريل استيت كنبل كلنا اب ديفينيشن اتينا بوزح نغير يزلو ግን ገለሰብ ገዛ ክገዝ ይደሊ ገዛ ክፀንሕ ይደሊ ሶ ኣብዚ ኣፍሉጠና ሳምታይምስ እውን እንታይና ዘድልየና እስኪ ኣብ ገዛ ምግዛእ ገዛ ክገዝእ ንዝደሊ ፅባሕ ንግሆ ነዝናትና ሰሚዑሲ ኣነስ ከምዚያ ዝበልዋሲ ገዛ ክገዝእ እደልየ ንዝብል ሰብ እንድሕር ሃልዩ ቀዳምነት እንታይ እዩ ክህልዎ ዘለዎ ወይ ከዓ እንታይ እዩ ክፈልጥ ዘለዎ ኦኬ እሱ ክምልሰልካ ግን ቅድሚ እሱ ምምላሰይ እዚ ፕሮግራም ክንጅምሮ ከለና እንታይ ኢልና ጀሚርናዮ ሕጂ ገዛ ምግዛእ ጽቡቅ ጊዜ ዲውልና የመጀመሪያ ጥያቄና እሷ ነራ እዚ ድማ 2003 ነሩ ከምዚ ጠይቅና ጀሚርና ዝነበርናና ሕጂ 2003 ዝገዙ ሰባት ኣለው ዝገዙ ሰባት ሕጂ ኣብዮም ዘለው እንድሕርና ሃቲትና ጽቡቅ ቦታም ዘለው ሕጂ 2003 2020 ዝገዙዎ ገዛ እቲ ዋጋ
ጨሚሩ ማለት ነው። ሽኡ ዝገዙ ሰባት ብዙ ቾይስ ነይርዎም ገዛ ማርጽና ነርና ገዛ ህጂ ግን ገዛ እንዳጠፋ ይዘሉ ብዙ ሄለን አፕ ማርኬት ስለዚህ ኩልሻ ገዛ መግዛ ሰግታ የሚልና ይላል ሐሳብ ማለት ነው። ማለትም ሓደ ባንክ እንደራ አፕሩቭ ገርካ ስራ ሐጽቡቅ ማለት ነው ክሬዲት ካጽቡቅ ማለት ነው አፕሩቭ ዝተገበረ ሰብ ከገዛለው ወይ ለይዛ ሐሳብ ማለትም ዝፍለጥ ነገር የለን ወደፊቱ ማለት ነው። 2 years before አፕሩቭ ዝተገበሩ ሰባት ህጂ ስራهم ቀይሮም ካለ ስራ ጀምሮም እንደገና አፕሩቭ ነው ባር ህጂ ከቢድ ኮንሉ ማለት ነው እና ኩልሻ ህጂ መግዛ ጽቡቅ ከነብል ኮለና ሐቅስ ዘረባ መኮኑ ያርዲናልና ማለት ነው። 2003 2020 2022 ዝገዙ ሰባት ህጂ ጽቡቅ ወታም ዘለው ዋጋ ጨሚሩ እቲ ኮምፒቲሽን ጽቡቅ ነይሩ ደሃን ነይሩ እቲ ኮምፒቲሽን ህጂ ግን ሓደ ገዛ እንደወጽያ 20-30 people on ከዶም ዝሬ ዋታ ገዛ ለመግዛ ማለት ነው። ኮምፒቲሽን በጣም ሃይ ኮይናሉ ሶ ህጂውን አፕሩቭ ተገበረሰብ እንደሃልዩ ኩሉ ገዛ ክሬዲት ጽቡቅ ዘለው ሰብ እንደሃልዩ ሐሳብ እንደሃልዩዎም ናራተ እንደደውለው መንገድ ከሪው ማለት ነው ከመከም ዝገዛ ገዛ if everything is good I'll say do it now it's a good time to buy a house እንታይ ዘልሊ ናይ መጀመርታ ጊዜ ገዛ ዝገዙ ሰባት እንታይ ዶክመንቴሽን አለዮም ማለት ዋና ነገር ናይ ክልተ ዓመት ናይ ስራ ሂስትሪ ዘልዮም 2 year tax return አለዩ ማለት ነው 2 year W2 እና ደግሞ ናይ ሓደ ወርሂ ኢንከም ዝገብር ወከሪው ያለው ወምነተ ባንክ ካው ደግሞ ናይ ባንክ ስቴትመንት ደግሞ ይደልዩ እና ባንክ ስቴትመንት tax return W2 ናይ ሓደ ወርሂ ፔቼክ ዘለዎ ሰብ አፕላይ ገበር ይከሉ ማለት ነው እዚ ናይ መጀመሪያ ዘድዩ ዶክመንት መጀመር ማለት ተጀመረ ግን ባንክ ብዙ ነገር ይዛቱ they ask you a lot of questions እና ለምንታይ ከም ዚያቲቶም ነው ለምንታይ ደልዮሞ አይባሃልን ብዙ ጊዜ ዘጋጥመን ነገር ስለዝኮነው እቲ ባንክ እንደሃተተካ ናይ ገቨርንመንት ዘጾ ህግ ስለዘለው ዛሃት ዘሎት ኢንፎርሜሽን ተዛሃቱ ነገር ሁሉ ከነህቦም አለና ማለት ነው ግን ናይ መጀመርታ ግን W2 tax return bank statement paycheck ይዘደሊ paycheck ዘብለው ድማ ብዙ ነው ግዞም ሰባት አለው ኡበር ዝሰሩሁ ሊፍት ዝሰሩሁ ትራክ ድራይቨር ዝገብሩ ናይ ባሉ ቢዝነስ ዘለው ሰባት አለው እሳቱም ድማ 1099 ከቅርቡ ይከልዮም ባንክ ስቴትመንትን 1099 ጥራይ ገሮም ከገዙ ይከልዮም ማለት ነው ናይ ግድን W2 ከሆነ ይብሉኒ ናይ ግድን paycheck ከገቡና ይብሉኒ በባንክ ስቴትመንትን በታክስ ሪተርን ጥራይ ድማ መግዛ ይካልዩ መብዛቱ ናትና ኮሚኒቲ ድማ ናይ ባሉ ቢዝነስ ለዘለውም ከም ገርና ዘሐግዝና ይም ሰባት አለው 1099 ታክስ ሪተርን ባንክ ስቴትመንት ላይ ይካልዩ ማለት ነው ግን ከም ከገበር ኮሎ መብዛቱ ጊዜ 20% ይዛት ባንክ ፔቼክ እንደዛ ይሆናል ያ ጽባቴ እስኪ ምናልባት አፍትናይ ክሬዲት ስኮር ዝባላል ክሬዲት ስኮር ምናልባት ገለሰብ እንታይ ክሬዲት ስኮር ንገሊው ርድዩ ንገለ ዘይፈልጠውን ኩሉ ስለዝኽእል ክንደይ ክሬዲት እትናቱ ክሬዲት ሂስትሪ ናቱ ክሬዲት ስኮር አው ንሽተይ መብረህት ተበናሞ ክንደይ ክኸውን ከተመራጺ ይኸውን ወይ ትሕት ዘለዎ እንታይ ይጋጠም ንትሕት ክሬዲት ስኮር ዘለዎ በጣም ጽቡቅ question so ዶክመንት ይልና ኩሉ ሰብት ዶክመንት አማሊው መስቀረበ እቲ ዶክመንት ላይ ከሆነ ድማ ክሬዲት ስኮር ድማ ይረዩ ማለት ነው ባንክ ክሬዲት ስኮር ማለት እቲ ፋይናንስ ሂስትሪ ማለት ነው ፋይናንሻል ሂስትሪ ማህደሰብ ፋይናንሻል ሂስትሪ ማለት ነው እቲ ቢሉ በሰዓቱ ተከፍልዶ ክንደይ እዳለው ክንደይ ኢንካም አለው እንታይ ይባል ዴት ቱ ኢንካም ሬሽዮ ይባላል ዘለው ኢንካምን ዘለው እዳን ክንደይ ኢሎም ሬዮም አፕሩቭ ዝገብሩ ማለት ነው ሶ እዚ ዝፈልጡ በማዩ ክሬዲት ሂስትሪ ይሪኦ ዶክመንት ምስተማለ ሰከንድ ስቴፕ ድማ ናይ ክሬዲት ስኮር ማለት ነው ክሬዲት ስኮር ክንደይ ከውን አለው it's recommended to have 680 and above ሽዱስተ ሚቲን 80 ካው ነላሊ እንደር ኮይኑ ክሬዲት ስኮር ገዛንም ግዛ ቀልልዩ ማለት ነው 700 750 800 እንደር ኮይኑ ቤላ በጣም ይጽብቅ 680 9 ሚኒመም ማለት ሚኒመም 680 is required yeah the credit score goes from 680 to 850 so minimum is 680 the highest is 850 አኸለና ምናልባት ካውነ ተሐት ዘለዎ ከዕረይ ካልዲ ወይ ንዑ በቲ ንበል 530 ዘለዎ ካብ 680 ንታሕት ዘለዎ ሰብ ልሕር yes ከዕረይ ዘለዎ ከመይ ከዕረይ ወይ ከሕገዝ ይኽእል ዶ yes ይካልዩ ህጂ ንህና ንብል እንታዩ ሓደ ሰብ ገዛንም ግዛ ሐሳብ እንደራልይዎ
ሓደ ዓመት ካብ ሕጂ 1 year ከገዘ እንደህሪሉ ሕጂው ክደውል ዘለዎ ማለት እዩ ነቲ ባንክ ክደውል ኣለዎ ነቲ ሪል ስቴት ኤጀንት ክደውል ኣለዎ ቅድም ኢሉ ምክንያቱም እቲ ክሬዲት ስኮሩ ሎው እንደህር ኮይኑ ንህና ድማ ንህብሮ ኢና ከመይልና እቲ ክሬዲት ከፍ ንገብሮ ንክእል ኢና ክመሃይሽ ካል ድዩ እንታይ ይጎድልዎ ዘሎ ንብል ክንሪኦ ኣለና ማለት እዩ so ሓደ ሰብ ገዛ ንምግዛ ሐሳብ እንደራልዎ it's a good time to call and check with the real estate check with the bank see soft credit score check ምግባር ይካሉ soft inquiry ያለው hard inquiry ያለው hard inquiry ማለት እንታዩ ሓደ ባንክ አትዩ check እንደህር ገርቦ ክሬዲት ስኮር after credit history ያቱ ማለት እዩ credit inquiry ይባላል soft ማለት ድማ ዋና ነገር ይርዎ ግን after credit history አያቱኒ credit inquiry ምግባሩ አይረን ማለት እዩ so ነህና soft credit inquiry ገርና ከንሪው ንከሊና history ተከምዘከም ኮነ 530 እንደህር ኮይኑ low እንደህር ኮይኑ እቲ ምክንያቱም ያ ንደሊ ንምንታይ ከሙዚክ ዝኮነሉ ምክንያት እንታይ መብዛቱ ጊዜ ሰብ ዝተረሰ ነገር ከም low ዝገብሩ ሕጂ ኬብል ንበል ኢንተርኔት አልገዛው ማትዮም ካንስል ይገብርዎ እቲ ካምፓኒ ድማ ካንስሌሽን ፊ ኢሉ ይሰድድ ማለት እዩ እቶም ሰባት አይሪዎን ካው እቲ ካምፓኒ ሪፖርት ይገብሮ ክሬዲት ኤጀንሲ ዘተከፈለ ቢል unpaid bill ኢሉ ይመጻት ክሬዲት ስኮር ማለት እዩ እዚ ሎው ይገብሮ ነት ክሬዲት ስኮር ሓደ ጊዜ ድማ ናይ ክሬዲት ሊሚት አለው ሓደ ክሬዲት ካርድ 5000 አለው 10000 አለው ክሬዲት ካርድ ብጥቀሙ ዝግባናት ክሬዲት ካርድ 30% ራይ ካብ 30% ናሊ እንደተጠቂምናሉ እቲ ክሬዲትና ሎው ይገብሮ ማለት እዩ ስለዚህ any credit card balance እንዘለና ገዛ እንደራስብና ሙሉ ለሙሉ እንደተጠቂምና ማክሲመም እንደተጠቂምናሉ እቲ ክሬዲት ካርድ እቲ ስኮርና ሎው ይገብሮ ማለት እዩ ስለዚህ every credit card we have to use it less than 50% እንደተካሉ ድማ 30% ላይ እንጥቀመሉ ዘለና ማለት እዩ እቲ ክሬዲት ማጽበቅ ነው ማለት so መብዛት ጊዜ ዘተከፈለ ቢል ሎው ይገብሮ እዩ ክሬዲት ካርድ ከማክሲመም ጥቃም በጣም እቲ ክሬዲት ስኮር ሎው ይገብሮ እዩ ሓደ ጊዜ ድማ በሰዓቱ ዘመክፋል ሎው ይገብሮ እዩ ሌት ፔመንት ክሬዲት ስኮርና ሎው ይገብሮ እዩ ሬር ኬዝስ half ዘራይሆ ነገር ድማ ተናኮሚትና አይደንቲቲ ቴፍት ድማ አሉ ካልሰብ ናትናሽም ሶሻል ሴኩሪቲ ተጠቂሙ ካለ ነገር ያውጽ ስልክ ያውጽ ኢንተርኔት ይገብር ክሬዲት ካርድ ያውጹ ብናትናሽም ማለት እዩ አይደንቲቲ ቴፍት ይባላል ነና ደግሞ አይነሮና ዚቢል ማስና ነሬው ቼክ ይገበር ኮሎ ስለዚህ ክሬዲትና ኩልሻ ቼክ መባል ጽቡቅ ነገሩ ባልና ክንደው ነከሊና ክሬዲት ካርማ ዝባል አፓሎ ናይ ኩሉ ባንክ ድማ ክሬዲት ስኮርና ያረኤና እዩ ስለዚህ ኩልሻ ክንሪው ያለና at least ቦሪ ሃንሳት ክሬዲት ስኮርና ክንሪው ያለና ማለት አበዩ ዘሎ ጽቡቅ ዲው ከመንዳ ኮኔት ክሬዲትና ክሬዲት ሄልዝ ናይ ክሬዲትና ጠኑ ክንህሉ አለና ማለት ናትና ሄልዝ ከም ንጥብቀው ናይ ክሬዲትና ሄልዝ ድማ ክንጥብቃለና ማለት ቼክ እንዳገበርና እዩ هراي تبو سيم حوي ምናልባት እስኪ አፍቲ ናይ ምግዛእ ገዛ ባል ኮሎን እናቱ ደረጃታት አለው እስኪ FHA ንመን ይዝምልከት ኮንቬንሽናል ከነመን ይዝምልከት ምናልባት FHA ክንብል ከለና እንታዩ ኮንቬንሽናል ክንብል ከለና እንታዩ ፍልልያቱ አብዝ ዘሎ መን ይኸ አበናይ ክትድረስ ዘሎ FHA ገዛይ ኣብ FHA ክገዝ እንድሕር ኮይኑ እንታዩ ስለዝኾነ ያው ዝገዝ ዘሎ ምናልባት አፍቲ ፍልሊ ብሩህ ንኸውን መጣን FHA ኮንቬንሽናል ክንብል ከለና ስንታይ ይፍልልዩ ኦኬ FHA ክንትንትኖ ኮለና ፌደራል ሃውሲንግ ኦቶሪቲ ይዝበት ፌደራል ማለት ናይ መንግስት ኢዳለው ማለት እዩ FHA is government funded government granted law FHA ንመኑ እንደህልካኒ low credit score ዘለዎ ሰብ low income ዘለዎ ሰብ ይዝቀመሉ FHA qualification the qualification is more lenient ማለት እንታዩ FHA ንምርካብ 580 score ዘለዎ ሰብ FHA ክረክብ ይከሉ ማለት low income እንደርኩን FHA ከውን ይከሉ conventional ንምኳን ግን conventional ናይ private ናይቶም ባንክ ስለዝኮነ ስታንዳርዶም ከፍ ዝበለዩ FHA ንሰብነ ንህጋዚው low income low credit score ዘለዎ ሰብ ክህገዘሉ ዝካል mortgage conventional ግን 680 and above ዘለዎ ሰው ክረክብ ዝካል ስታንዳርዱ ሃይ ዝኮነ ናይ private mortgage ማለት እዩ FHA ናይ ባሉ ቤኔፊት አለው ቀሊል ንምርካብ ክሬዲት ስኮር ሃይ ከውን ይብሉኒው ከቢዝ ገብሮ FHA እንታዩ ናይ FHA appraisal is different FHA appraisal is different from conventional appraisal ተገዛ መጽዮም ክሪዎ ኮለው ናይ FHA ናይ government ስለዝኮነ ስታንዳርዱም ሃይ
for example na kitchen outlet na kitchen socket ማለት እዩ GFCI እንደርዘ ይኮና FHL1 የግድ ደካ ከቀየራለው ወይብል ማለት እዩ ኮንቬንሽናል እዚ ሁሉ ሴፍቲ አሪው ነው እጂ FHA ግን ተገዛ መጽም ክሪዎ ኮለው ስሞክ ዲቴክተር ከሆናለው you have to have smoke detector carbon monoxide detector ከሆናለው any kind of steps handrail ከሆናለው ማለት ነው አይድ መድገፍ ይዝድ ቤዝመንት ከተወርድ ኮላha stairs handrail እንደዚህ ያበሉ FHA approve አይገብሩን conventional ግን it's standard dom lenient they don't see all those safety measures FHA ግን ናይ government ስለዚህ ሆነ to approval ናይ ገዛ safety ክሪዎ በጣም ስታንዳርዱ ሃዩ ንተሰብ approve ምግባር ሲቀላል conventional ድማ ንተሰብ approve ምግባር ስታንዳርዱም ሃዩ ንተገዛ ግን ብዙ አይግደስሉም ታ appraisal ዋጉ ጥራዩን በርዝሪው safety measure ህጂ ኤሌክትሪክ panel grounded እንደርዘ ይኮና FHA require ይገብሩት ground ከሆናለው every electric have to be grounded like ማለት conventional ግን ከማ ይገብሩ so conventional hard to get the loan but it's very easy to approve the property or the house FHA is easy to get the loan but the property has to be very secured very safe ከሆናለው ማለት ነው FHA ናይ government ስለዚህ ከሆነ standardom high ከሆነ every electric has to be grounded kitchen outlet bathroom outlet has to be GFCI outlets every steps has to be handrail ከሆናለው ማለት ነው any kind of leak any kind of mold inspect ገብሩን ተገዛ FHA እንደርኮይ ነው conventional እንደርኮይ ነው ግን መጽም appraise ገብሩ ወንበር inspection አይገብሩም ማለት ነው so ትፍልል ያለው አብዚ FHA ድማ low income low credit score correct was the ናይ government mortgage ማለት ነው ካልፍልሊ ድማ PMI ዝባላለው primary mortgage insurance FHL1 ኩልሻ primary mortgage insurance አለው which is my monthly payment ነሽተ hike ከሆነከሊ conventional ግን primary insurance የብሉኒው or 20% ደር ተከፊሉ to primary insurance ይወደቂው ማለት ነው PMI primary mortgage ነገዛ insurance ከፖሊሲ ናይ mortgage insurance የድለው FHA ማለት ነው so that's the difference ያ ጽፈት ሐበሬታ ምናልባት ቀዲምና ዝሐለፍና ያኮይን ተሰማዓኒ ናው አኽመልሰከ እቲ ናይ ፕሪ አፕሩቫል ክንጎብረ ዝግባና ሓደ ሰብ ስምጽ ኢሉሲ ናበይ ከም ዝኸይድ አይፈልጥን ሶ ሞርጌጅ ፍቆዶ ናይ ፍቆዶ አበይ ከይዲ ዝሐስብ ንባንኩ ዲ ዝሐትት ዋላስ ንዑ ዝተወሰነ ሰብ አሎ ዲ ንዑ ኸይዱ ከሐቶ ዝግቦሲ እታ ናይ ፕሪ አፕሩቫል ሰጊርናያሞ ምናልባት ብዛዕባ ፕሪ አፕሩቫል ዘይፈልጥ ክህልወና ስለዝኸይ ብዛዕባ እዚኣ ከመያ ታ ፕሪ አፕሩቫል ከቀዲምና ቅድሚ ገዛምትማትና ክንሕዛዝ ዝግባእና እንዳ አበይ ከይዶም እዮም ክረኽብዋ ዘለዉ በጣም ጽቡቅ ኮሽን ንምንታይ መስለካ ጽቡቅ ዝበልኩሃ even not a client home አለው ካብናትና ኮሚኒቲ ደውሎም እዚ ገዛ አሬኒ ይብሉኒ ማለት ነው አነ ድማ ፕሪ አፕሩቫል አለኩም ደውሎም ኖ ፕሪ አፕሩቫል ቅድመ ምግባር ሲት ገዛ ክሪ አይደል የመጀመሪያ ይብሉኒ ተገዛ እንደርፈተዩ ፕሪ አፕሩቫል ተከክብ ይብሉኒ አነ ድማ ኩልሻ ነገር እንታዩ ፕሪ አፕሩቫል ቀድምና ከረከባለና ገዛ ምራይ ካመጀመርና ዝቀድም ፕሪ አፕሩቫል ምክንያቱም እቲ ባንክ ክንደው ዝህበና እንደና ዘይፈለጥና ከመይልና ያገዛ ንረይ ህጅ 3 ሚቲ ገዛ ጽቡቅ ኮይራይና ከዶም ንምራ ይደልዩ አነ ከዳሪዮም ኦኬ ፈቲና ይብሉኒ ፕሪ አፕሩቫል ክንረከብ ኮለና ድማ እቲ ባንክ ለ250 ጥራይ አፕሩቭ ይገብረው ማለት ነው ስለዚህ ግዜና ንምጥቃም ለመጀመሪያ ስቴፕ ፕሪ አፕሩቫል ምርካብ ፕሪ አፕሩቫል ማለት እቲ ባንክ ሪኡ ክሬዲት ቼክ ገሮም እቲ ኢንካም ቼክ ገሮም ኦኬ ክንደ ከነህቦ ነከሊና ማክሲመም ነህቦ አማውንት ኢሎም ዝህብካ ማለት ነው ፕሪ አፕሩቫል አፕሩቫል ኮሚትመንት አይኮነ ግን ብዝቀረበሎም ዶክመንት ብዝራአዮ ክሬዲት ስኮር ክንደይ ክንህቦ ነከሊና ማክሲመም ነህበካ ዚይሉ ፕሪ አፕሩቫል ሌተር ይህቡካ ማለት ነው ካው ገዛ ምራይ ንጀምር ሶ ገዛ ምራይ ከመጀመርና ተቀደም ፕሪ አፕሩቫል ምርካቢያ እዚ ህጅም ክላይንት አለው ከሙ እንዳበሉ ዘቸግሩ ማለት አሬና እንዳበሉ ገዛ አረ ድማ ላይ ኮሚኒቲ ስለዝኮነ ህራይላ አሬዮ ግን አብካል ሪል ስቴት እንደርከም ከሙ ዝገብር የለ ገዛ ከፊቱን ምራይ መጀመሪያ ፕሪ አፕሩቫል ክሪ ያለው ዋሃደ ሪል ስቴት ማለት without pre approval ገዛ እንደሃሪ ሃዮም ታይምና ዌስት ኮይኑ ማለት ግን ክፈልጣለና ሊሚቶም ክንደዩ ተፈቅድሎም ዘለው ባንክ ይፍቀደሎም ዲው ክሬዲቶም ጽቡቅ ዲው ዝባል እሱ ፈልጥና ይና ቀድሚ ገዛ ምራይ ሱ ውድ አለው ማለት እትሊ ማክሲመም ሚኒመም ልምራይ ራሱ ናይ ክንደ ገዛ ናይ 250 ዲው ናይ 300 ዲው ናይ 150 ዲው እሱ ንምፍላጥ
كله pre-approval يدليه. So my major step is to go to a bank and to ask for pre-approval. You can go to any bank to get that. Any bank can give you pre-approval, yes, no problem. Yeah, ጽባቲ ምክንያቱ ታ መሰረት መጀመሪ ገዛ ክትርኢ እንድሕር ኮንካ ቀዳምነት ተሳኽትሎካ ስለ ዘለዋ ብድሕሪኡ ንዑ ምስ ሓዝናኻ ሪል ስቴት ሒዝናኻ ነቲ ዘርእየና ቦታኻ እቲ ዘለና ዲል ዝገብረልና ነቲ ዘሎ ወረቓቕቲ ዝዓፅወልናኻ ብድሕሪኡ እቲ ፕሪ ኣፕሩቫል ናይ ባንክ ምስ ሓዝና ሪል ስቴት ረኺብና ድማ በቲ ንሕና ዝጥዕመና መንገዲ ገይሩ ነቲ ናይቲ ገዛ ኣፃሪዩ ዝሸጡልና ከዓ ከምዚ ናይ ስዩም ሓውና ዘለዎ ሪል ስቴት ይበሃሉ እዚኦም ከዓ ንምንታይ እዮም ዝጠቕሙና ናይቲ ገዛ ኢንፎርሜሽን ብሙሉእ ናይ ወረቐት መሰጋገሪ ሕጋዊ ንክኸውን ብሽምና ትራንስፈር ንክገብር ዝሕግዙና ካብ ተጀሚሩ ክሳብ እቲ መፍትሕ ኣብ ኢድና ንሕዞ ምሳና ዝሰርሑ ከዓ ሪል ስቴት ይበሃሉ ከምዚ ናይ ስዩም ሓውና ማለት እዩ ፅቡቅ ስዩም ሓዊ እስኪ ምናልባት ኣብዚ ናይ ምስቲ ኤፍኤችኤ ኢልና ኣለና ኮንቬንሽናል ኢልና ኣለና ምናልባት ምዚ ምትእስሳር ዘለዎ ፈርስት ባየር እቲ ኤፍኤችኤ ዘለናሲ ፈርስት ሆም ባየርስ ዝኾኑ መጀመርያም ገዛ ንዝገዝኡ ምናልባት ኣብ ፊላደልፊያ ኢና ዘለና ምስ ናይ ፊላደልፊያ ዝተኣሳሰር ግራንት ዝበሃል ኣሎ እቲ ግራንት እንታይ እዩ መን እዩ ዝረኽቦ ንዑ ንምርካብ እንታይ የድልዮም ወይ ከዓ ንዑ ክረኽቡ ከለዉ ጥቕሙን ረብሑን እንታይ እዩ ጉድኣት ከለዎ ደሱ ምውሳድን ደይምውሳድን እዚአን ካብ መብርህ እንታይ ትገብረለን ምናልባት ሓደ ሰብሲ ሓገዝ ኣሎ ግራንት ኣሎ ተባሂሉ ጥራይ ክኸይድ ከሎ እንታይ እቲ ግራንት ከይፈለጠ ዝኸይድ ሰብ ኣሎ እሞ ኣብዚ ዘሎ ኣፍልጦ ክጥቀመሉ ዝኽእል ከመን እዩ ንመን ከየርብሕ ኣብዚ እንድሕር መብርህ ክትበልና ትኽእል ኮንካ ኦኬ በጣም ይጽቡቅ ናይ ግራንት ፕሮግራም አለው ተፈላለዩ ግራንት ፕሮግራማት አለው ኩሉ ስቴት አለው ናይ ፊላደልፊያ ጥራይ ከሆነሲ ኩሉ ሲቲ ናይ ግራንት ፕሮግራም አለው ማለት ነው ግራንት ንመን እዩ it's always the first time home buyer grant ረከብ second time home buyer አረከበን አሁን ኢንቨስትመንት እንዳኮነ ስለዚህ መጽሐፍ ሰከንድ መንግስት አይገዝም first time home buyer ግን ኩሉሻ ግራንት አለው ናይ ፊላደልፊያ ፊሊ ፈርስት ክሳብ ጂ 10000 ይዋሃብ first time home buyer ማለት ነው ማን ኳሊፋይ ዝገበር እቲ ኢንካም አለው for example ሲንግል እንደህር ኮይኑ በአመት 50000 ዝረከብ እንደህር ኮይኑ ግራንት ይረከብዩ husband and wife እንደህር ኮይኖም በአመት 75000 ዘምጹ እንደህር ኮይኖም ክሳብ ጂ ግራንት ይረኩ ማለት ነው ሰለስተ ፋሚሊ ኮይኖም ክንደ ስታንዳርድ አለው እቲ ዌብሳይቶም ሊንክ ነቦሚና አውተር ዮቱ ዌብሳይት መብዛህቱ ሰብ ናቲ ክላይንት ፈርስት ታይም ሆም ባየር ኩሎም ኳሊፋይድ ኮይኖም አለው ለቲ ግራንት 10000 ረኪዎም ማለት ነው which is a good news በጣም ይዘግዘካ 10000 ገዛ ክትገዝ ኮላሃ the closing cost transfer tax cover ይገበልካ ማለት ነው application process አለው PHFA ዝበሃል ግራንት አለው PHFA በጣም ይቀልል አፕሊኬሽን ይዘለውም ኦንላይን ዝሰራ ለ40 ሰዓት ዝከውን ክላስ አለው ፊሊ ፈርስት ዝበሃል ክላስ አለው ፊሊ ፈርስት ዝበሃል አርባን ሊግ ኦፍ ፊላደልፊያ ዝበሃል ግራንት አለው ናታቶም አትሊስት ሓደ ወሪሂን ክልተ ወሪሂ ኮርስ ዲከሉት ፕሮግራሙ ማለት ነው መጀመሪያ ናይ ዙም ክላስ አለው በግሩፕ ሳይን አፕ ገሮም ቀዳም ካፕቴን ክላክ ሰብ ክልተ ሰዓት ዝወስድ ናይ ዙም ክላስ አለው ካውድማ እቲ ኩሉ ዶክመንት ንባንክ ትህቦም ዶክመንት ነቲ ኦፊስ ትህቦም ማለት እዩ ነቲ ግራንት ካምፓኒ ታክስ ሪተርን ናይ 2 years W2 ባንክ ስቴትመንት ፔቼክ ተሰደሎም እሱሪዮም ድማ ናይ 30 or 45 minutes or 30 minutes ዝከውን one-on-one counseling በስልክ or ድማ ኦፊስ ከድካ counseling ይህቡካ ማለት እዩ ኦንላይን ክላስ ቀዳም from 10 AM to 2 PM ዶክመንት ትህቦም ካውድማ ናይ 45 minutes ዝከውን counseling ተረከብ እሱ እንደር ወዲሃ ሰርቲፊኬት ይሁካ ማለት እዩ ጌት ሰርቲፊኬት እዚ ናይ ግራንት ፕሮግራም ወዲሁ አለው ዘበል ሰርቲፊኬት ይዋሃበካ ካው ገዛ መስረከብካ ገዛ ረክባለሁ ይልካ ተነግሮም ሽው 10000 ተረከብ ማለት እዩ 10000 ዝህዋ ማሲው በቃ ኩሉ ነገር ተወዲሁ ናይ ክሎዚንግ 2 weeks ከተረፍ ኮሎ 10000 ዋሪ ገብሩ ማለት ነው ታይትል ካምፓኒ ኦር ባንክ ክሎዚንግ ኮስትሎም ትራንስፈር ይገብሩ እተጥቀሙ 10000 ተረከብ ታይም ጽቡቅ ግራንት በነፃ ማለት ነው ዘይምለስ እቱ ጉዳቱን ታዩ እንደህልካኒ for 10 years you have to live in the house ለ10 ዓመት አትገዛ ክትነብረሉ አለካ ማለት ነው ማለትም መንግስት ግራንት ነሃበና ዘሎ ለቢዝነስ ከሸጦ ከነካሪው ከኮነሲ ሰብ ክትነብረሉ ለሬዚደንሻል ፕራይመሪ ሬዚደንስ ክትቀመሉ ማለት ነው so ለ10 ዓመት አትገዛ ክጸንሃለው it's the only downside ዘሎ ዛትራያ
اوكي يا صبتي هو ردة نختكون اتي من البات اسكي قدميو كشطو مستدليو انا يفلطن لي من البات اتي زي فلط سب زلغن زين 10 شهزين نا 10 عامت لنا لنا so that means every year you cancel $1,000 مالتي exactly so what if الحراب 5 عامت زوم سبات زيوم شيطان كان ገዛ خغزو يدليلو exactly يكاليو مش አጥ ይካልዩ ግን ታ ግራንት ሃፍ ከመለሷለና ማለት ነው 5 ዓመት እንደርኔር ካሉ 5000 ከመለሳለው ማለት ዩኒት ታክስ አፕ ክሎዚንግ ኮስት ይመጽዩ ምክንያቱም እንታም ዝገብሩ 10 years አፕ ታይትል ሽቦም ያቀምጡት ግራንት ዝሃበካ ሲቲ ማለት ሊን አለው ሊን ማለት ምስትገዛ ተሃዘ እዳ ማለት ነው ተሰብ ሸይጥ እንደርዳሊው 10000 year Europe tax ከከፈል ዘለዎ 10000 አለው ማለት ነው 5 years እንደርኮይኑ half 5000 ከመልሱ አለውም 9 years እንደርኮይኑ 1000 ጥራም ዝመልሱ አነግነት ቤኔፊት ጽቡቅ ይለዛ ሐሰብ ምክንያቱም ቫልዩ ኩልሽ አንዳጨመረ ዝከይት ነገዛ መብዛት ሰብ ደማ 10 years ነላሊ 10 years ይቀመጣሉ ያው ፕራይመሪ ገዛ ሐደሰብ ሐደ ገዛ ናይ መጀመርታ ገዛ ይሉ ገዚው ቅድሚ 10 years ሸይጥ ሰብ በጣም ሬር ኬዝ ሸጦት ከለያ ግን ተሸጦ ደማ ካብጁ ባሃዞ ወጻ አይኮንም ካብት ገዛት ሸይጣሉ ገንዘብ ዝመጽ ስለዚህ ኮነ ቤኔፊት አለው ይለዛ ሐስባና መብዛቱም ሰባት አይን ዘሊን እና ይብሉኒት ገዛ ግራንት ሪስትሪክሽን ስለዘለው አነግን ካፕ ሪስትሪክሽን ቤኔፊቱ ይሃይሽ ይለዝ ገምት ማለት ምናልባት ምስቲና ኢንተረስት ሬት ከመተሰራለው ወዲ ግራንት እንደህር ወሲትካ አፍቲና ኢንተረስት ሬት ፍልሊያል የምጽደው አይምጽን ወሲትካና አይወስንከ የብሉኒ ከሳፍጂ ዘጋጠመው ሰው ያረከብና ነው ኢንተረስት ሬት ሎው ኮይኑ ሪፋይናንስ ገበረ ሰበለ ግን ሪፋይናንስ ምግባር ይካል ግራንት እንደህር ወሲትካ ሪፋይናንስ ምግባር ስለዝካል ካብ ኢንተረስት ሬት ዘታሃዞ ነገር የለም ምሻጥ ወንበር ዘይካል ሪፋይናንስ ይካል ስለዝኮና ችግር የብሉኒ ህጂ 5.9 አለና 6.8 near 2 years ago 1 year ago it was 6.8 hiji 5.9 next year the mazik ndabale zukaid ka hiji so from grant zozalu refinance gebru ikoliyo ማለት no problem ያ ጽበቲ so clear ነው መኻን ኩልኩም ያህዋት ብፍላይ ድማ መጀመሪያኩም ገዛ ትገዙ እዚ ግራንት ዝባሃል ዘሎ ኣብቲ ትነብሩሉ ስቴት ንዓኹምን እምልከተኩም ስለዝኾነ ከምሲም ሓውና ክብለው ፀንሐ በቲናትና ኢንካም ተራዩ ክሳብ ናይ ፊላደልፊያ ክገልጸልና ፀንሐ ፊሊ ፈርስት ዝብል ክሳብ 10000 ግራንት ክሁቡና ከም ዝኽእሉ እዚ ድማ እንታዩ ኣብ ዝኾነ ናይ ክሎዚንግ ኮስት ዲዩ ወይ ኣብቲ ናይ ዝግበር ዋጋታት ናይ 10000 ሓገዝ ማለት ቀሊል ነገር ኣይኮነን ምናልባት ሓደ ሰብ ናይ ክሎዚንግ ኮስት ማዕፀው ዘይብሉ እንደሕር ኮይኑ ጥራይተን ወርሓዊ ክፍል ዝኽእል እንደሕር ኮይኑ ጋራንቲድ ኮይኑ ሴቭ ዝኾነ ማኒ ናብ ኢመርጀንሲ ግዜ ክድልዮ ወይ ከዓ ክትቀመሉ ዝኽእል ገንዘብ ሴቭ እንደሕር ገይርሉ ኮይኑ እዚ 10000 እዚ ከም ክሎዚንግ ኮስት እንደሕር ተኸፊሉሉ ቀሊል ሓገዝ ኣይኮነን ማለት እዩ ሶ ክንገብሮ ዘለና ጥራይ እንታይ እዩ ከም ፈርስት ሬዚደንስ ኮይናኻ ኣብቲ ገዛ ክሳብ 10 ዓመት ክንነብር ከም ንኽእል ከምኡ ክንሸጦ ምስ እንሓስብ ግን እቲ ዝፀናሕናዮ ግዜ ተሓሲቡ ኣብ ሓደ ዓመት 1000 ካንስል ይኾነልና 10 ዓመት ምስ ገበርናኻ ኮምፕሊት ካንስል ይኸውን ማለት እዩ ስለዚ 10000 ምጥቃም ማለት ቀሊል ነገር ኣይኮነን እሞ ምናልባት ኣብ ገዛ ምግዛእ ተሓስቡ ዘለኹም ሰባት እንድሕር ኣለኹም እታ ግራንት ትበሃል እንታይ እያ ቀዲምኩም ምስቲ ናትኩም ሪል ስቴት ዘሎ ክትዘራረቡ ክትሓትዎምን ኢንፎርሜሽን ክትወስዱን ኣብቲ ዝምልከተኩም ዛ 4 ሰዓት ክላስ ትውሰድ ዝበለና ሲም ሓውና እውን ተገዲስና ብኸመይ ክንረኽባ ከም ንኽእል እንድሕር ወሲድናያ ሓጋዚት እያ ጠቓሚት እያ እሱ ከዓ ንምንታይ ዝጠቕመና እንድሕር ኢልና እቲ ኣብ ኣገዛዝኣ ዘለና ስምዒታውያን ከይኮንና ምስቲ ዕዳጋ ናይቲ ከባቢ ዘሎ ርኢና ንኽንገዝእ እቲ ዋጋ ናይቲ ገዛ ንገዝኦን እቲ ቫልዩ ናይቲ ገዛን ኢንፎርሜሽን ስለዝህቡና ዋላ ግራንት ኣይንውሰድ እዛ ክላስ እንድሕር ወሲድናያ ኣብ ከመይ ቦታ ንገዝኡን ክሕግዘና ስለዝኽእል ማለት እዩ ሶ ቴንክ ዩ ሲዮም ሓወይ ቀሊል ሓገዝ ኣይኮነን ከምዚ ሳን ኢንፎርሜሽን ዝሓልፎ ሰብ እውን ክህሉ ስለዝኽእል እዚ ሓበሬታ እዚ ምናልባት ኣቕሊልካ ዝረአ ኣይኮነን ደጊመ ብሽሞም ከመስግነካ ይፈቱ እስኪ ምናልባት እስኪ ሕራይ ኣብዚ ናይ ሕጂ ንምፃእ እሞ ከመይ ዘሎ ዕዳጋ ገለ ሰብ ክፀንሕ ዶ ይብል ገለ ከዓ ክገዝእ ዶ ይብል ናይ ገዛ ነገር ከመይ ኣላ እስኪ እንታይ ኣላ 2025 ሲ እንዳተወለደ ከይዳ ኣላ ነው በጣም ዝገርም ነው ናይ ገዛ ነገር እንዳከበረው እንዳመፀ ዘሎ ዋጋ አይወረደም ክሳብ ሕጂ እዚ ፕሮግራም ካብ ጀመርናሉ ጊዜ ጀምሩ ናይ ገዛ ዋጋ ከፍ እንዳበለ ከይዱንበር ዝቅ አይበለ ከፍሉ ድማ ቾይዝ እንደራልካ ኮ ጽቡቅ ነገር እዩ ቾይዝም ድማ እንዳዋሃደ እንደመፀው ማለት ነው ሶ
ናይ ገዛ ማርኬት ከመይ እንደርልካኒ በጣም ውህዳት ገዛውም ዘለው ተዋጋ ድማ ከቢሩ አለው ማለት እዩ ብዙ ገዛ ዘለው አበዩ ሰብ ዘሌለው ሰፈራት ዌስት ፊሊ ናትና ሲቲ እንደርሲድካ ዌስት ፊሊ እንደር ከድካ በጣም ማት ገዛው ዘለው ሰብ ግን አይደለም ነው ተዋጎ በጣም ይርካሽ ግን ሰብ ዘሌለው ሰፈር ኤርፖርት ቀረብ ዝኮነ ሲቲ ላይን አቬኑ ዝባል ሰበር ዝኮኑ ኤሪያታት ግን ኮምፒቲሽን በጣም ሃይ very high competition ዘለው እዚህ ድማ choice can አቶ ኮለና ኢንተርኔት ሪል ስቴት ዝህዘለኒ ሪል ስቴት ማዝ ለውጥ አለው ወዲው ድላይ ሪል ስቴት ደውለክ ቀጥሮች ከልደ ዝብል እዚው ዲፈረንስ ዘምስ ሪል ስቴት ኤክስፒሪየንስ ዘለው ኔጎሺዬት ገሩ እዚህ ሁሉ ኮምፒቲሽን ስለዘለው በህጂ ሰዓት ኔጎሺዬት ገርካ ገዛ ምርካ ማለት ከቢ ስራ ግን ኤክስፒሪየንስ ዘለው ሰብ ማዝ ጽቡቅ ማለት ኤክስፒሪየንስ ዘለው ሰብ ነቲ ኤሪያ ዝፈልጥ ከሆናለው ወይ ለዛ ሐሰብ አነ በጣም ሰክሰስፉል ኮይናለሁ ለገምት ገዛን ምርካ ማለት ሰባት እንደርደለውሞ ኔጎሺዬት ገርና ንትሸጥ ሰባ ያዛርብና እንዳ ከብና ይናዘለና ግን ኮምፒቲሽን በጣም ሃይ ይዘሉ ሀደ ገዛ 27 10 people ኦፈር እንዳገበረው ግን ከሳብጂ ጽቡቅ አለና ሁሉም ናባይ ዝመጹ ሁሉ እንዳረከኩ ዘለው ስትራቴጂክ ኦፈር ትገብራለህ ማለት ከሜልና ያና አፕሮች ንገብሩ ኮምፒቲሽን ስለዘለው እንታ አይነት ኦፈር እንደርገርና ያና ከነረከብ ዘለና ታገዛ ዝብል ሐሳብ እንዳተና ማለት ነው ሴለር ማርኬት ይባል ሴለር ማርኬት ማለት ትገዛይ ብዙ ስለዘለው ተሴለር ከንደላዩ በቃ መሪጹ ሸይት ዘለው ህጂ ዘለው ማርኬት ባይርስ ማርኬት ማለት ድማ ትገዛ ብዙ ኮይኑ ባይራ ማርጹ ከገዝ ኮሎ ማለት ነው ህጂ ግን ዘለና የቦታ ሴለርስ ማርኬት ይባል ተሴለር ድላዩ ፕራይስ አውጪው ብዙ ሰው ማርጹ ዝገዛ ሸጠሉ ጊዜ ዘለና ማለት ነው ስለዚህ ካብት ዝገዝሰብ ካብት ሸይት ሰብ ዝገዝሰብ ይበዚህ ዘለው ፊላደልፊያ ጂያ ፍሎሪዳ ካሊፎርኒያ እንደር ከትካ ትገዛ እንታይ እንዳኮነ ዝመጸ ዝገዝሰብ እንዳዋህደ ሸይት ሰብ እንዳበዛዩ እንዳመጸ ዘለው 2008 ከምዚ አይነት ክራይሲስ ተፈጽሞ ነው ዋጋ በጣም ይወሪዱ ማለት ነው ሰፕላይ ኤንድ ዲማንድ ማለት ነው ሰፕላይ እንደር በዚሁ ዲማንድ እንደር ወሄዱ ዋጋ ይወሪዱ ፊላደልፊያ ግን ከሳፍ እጂ ዘለው ሁኔታን ታዩ ዝገዝሰብ ብዙ ዘለው ገዛታ ደማ ውህዳትም ዘለው ሶ to market ከሙ ዘለው ፊላደልፊያ ስታፍ ታይም very hard ገዛ ንምርካብጂ ያ ነቶም ክሳይዝም ለኸስኪ ኣነስ ገዛ ኸቢር ስለዘሎ ምጽናሕ ይሕሸኒ ኢንተረስት ከቢር ስለዘሎ ምጽናሕ ይሕሸኒ ምስ ኮደለም ግዛ ይሕሸኒ ንዝብሉ እንታይ ሪት ኣለክ አያ እዚህ መጀመሪያ ክንጀምር ኮልና ዘበልናየው እንደህር አፕሩቭ ኮይንኩም ባንክ እንደህር ፕሪ አፕሩቫል ሄብኩም it's a good time to buy ምግዛ ይhayሽ ማለትም ኔክስት ይር እንታ ከምዝ ከሆነ አይፈለጥም ሃይ ኮኒካሊ ተዋጋ ሎው ኮኒካሊ ኒ ፊውቸር ሲ ሪል ስቴት እድሜልኩ ዝተማሃረ ሪል ስቴት ማስተር ዘለው ሰብ እንኳን ፕሬዲክት ከገብር አይከል ነው እዚህ ነገር እቲ ኢንተረስት ሬት ሃይ ከውን ኮሎ እዞም ሁሉም ፕሮፌሽናል ሪል ስቴት ፒፕል እንታይሎም ፕሬዲክት ገሩ ሃይ ኢንተረስት ሬት ሃይ ስለዝኮነ ህጂ ተዋጋ ኮሪዲ ይለው ግን አይኮንንከም ተዋጋ ኢቭን ጨሚሩ ማለት ነው ናይሰብ ኢንተረስቱ ሃይ ስለዝኮነ ትገዛ ዲማንድ ስለዘለው ማለት ነው ህጂውን ሀደሰብ እንደራ አፕሩቭ ኮይኑ ጽቡቅ ነገር አፕሩቭ ምግባ አፕሩቭ ኮም ማለት ጽቡቅ ክሬዲት አለካ ማለት ጽቡቅ ኢንካም አለካ ማለት ኔክስት ይር ከሙከ ከውን ይከሉት ክሬዲት ከበላሽ ይከሉ ታስራህም ከተጾተ ከለ ስለዚህ አፕሩቭ ተከበረሰብ እንደራሊው እጅ ገዛለው ወይ ለዛስ it's a good time to buy it's always a good time to buy a house so when you can that's it when you can exactly when you can do it don't wait so ናይ ገዛ ነገር እንታይ ዲ ምስቲ ናቱ ጽቦ ነገሩ ሓደቲ ባዲ ናይቲ ገዛ ሁሉ ግዜ ወይ ምስ ገዛ አኻሲ ወይ ተኻሪዩ ኢንካም ከምጽልካይ ወይ ካ ባዓልኻ ነርካ ትነብረ ገዛውን ገዛኻ ስለዝኾነ እትናትካ ገንዘብ ኣብ ማዓላ ይውዕለልካ ማለት እዩ ጽቦይ ኣብ ከምዚ ኣብ ገዛ ምግዛእሲ ብዙሕ ነገራት ኣሎ ካብቲ ዘጋጥም ገዛ ይገዛእ ኣለኹሞ ኢሉ ከምቲ ዓንቶይ ዝበልካዮ ወይ ክሬዲት ናቱ ገለ ወሲዱ ንብረት ዝገዝእ ገና ኣብ ሰትልመንት ከይበፅሕ ከሎ መፍትሖ ከይሓዘ ከሎ ዝገዝእ ሰብ ኣሎ ወይ እውን ገለ ከዓ ኣብ ገዛ ምስ ገዝአ እቲ ናቱ ኦፈር ምስ ተቐበልዎ እቲ ብዛዕባ ናይ ኢንስፔክሽን እንታይ እዩ መኒ ኢንስፔክሽን ክገብረሉ ዘለዎ ኢንስፔክሽን ምግባር ከእንታይ ትረብሑን ጉድኣቱን ማለት ገዛ ገዚእኻ ማለት ኣይኮነስ እቲ ኢንስፔክሽን ምግባር ዘሎ ደረጃታት ክንደይ ግዜ ክወስድ ኣለዎ ንዑ ንምምፃእ ማለት እዩ ብኸመይ ከኢንስፔክት ከገብሩ ኣለዎ ኢልካ ትሓስብ ኦኬ ናቲ ሪኮመንዴሽን ኩሉ ሰብ ገዛ ዝገዝእ ሰብ ኢንስፔክት ክገብር ኣለዎ ወይ ገዛ ሓስብ ኢንስፔክት ምግባር ጽቡቅ ነገር እዩ
ግን ህጂ ኮምፒቲሽን እንዳበዛህ ስለዘመፀ ነቲ ኔጎሽዬሽን ሓደ ግዜ ኖ ኢንስፔክሽን ደሪልካ ሶ ሓደ ሰባይ ገዛ ክሬት እንዳደለዩ ክልተ ሰባት ኦፈር ገይሮም ሓደ ኖ ኢንስፔክሽን ኢሉ ሓደ ድማ ኢንስፔክሽን ክገብር ኢሉ እቲ ኦፈር ዝገብርዎ ፕራይስ እኩል ኢኳል እንደህር ኮይኑ እቲ ሻጣይ ኖ ኢንስፔክሽን ዝበለ ሰብ ዝቅበል ማለት እዩ ኖ ኢንስፔክሽን ማለት ብዙ ጥያቄ ይብሉን እዩ ጣጣ ይብላና ኖ ኢንስፔክሽን ዝበለ ሰብ ይቅበለው ሸይጥ ሰብ ማለት እዩ ሶ ንኮምፒቲሽን ሓደ ግዜ አድቫይዝ ንገብሮም ኖ ኢንስፔክሽን ይልኩም ግዝዋ ንብሎም ማለት እዩ ኮምፒቲሽን ክበዝ ኮሎ ኮምፒቲሽን ደር ደሎ ግን ጽቡቅ ዋጋ እንደህር ኦፈር ገርናሎም ኢንስፔክሽን ክገብሩ ንመክሮም ማለት እዩ ኢንስፔክሽን ምግባር ማለት ድማ እቲ ገዛ ምፍላጥ ማለት እዩ እቲ ሩፍ ወፂና ክንሪዋ ንክልልና ኢንስፔክሽን እንደህር ቀጽርና ግን ኢንስፔክሽን ዝገብር ካምፓኒ ኣብቲ ሩፍ ወፂኦም ፒክቸር አለሎም ይነግሩና እቲ ሩፍ ከመይ ከም ዝኮነ ሕጂ ነቲ ዋጋ ሎር ንምግባር ኔጎሽዬት ንምግባር ንምክርካር ይጠቅመና ማለት እዩ እቲ ፋውንዴሽን ከመይ ከም ዝኮነ ንፈልጦኒና ፍልጠት ዘለዎ ሰብ ኢንጂነር ዝኮነ ሰብ እቲ ፋውንዴሽን ክሪኦ ዘለዎ ኢንስፔክሽን እቲ ፋውንዴሽን ሪእዎ ማለት እዩ ሶ ፋውንዴሽን እቲ ሩፍ ንምርአይ ኢንስፔክሽን በጣም ያድላይ እሱ ጥራይ ከሆነ ድማ ናይ ኤሌክትሪክ ናይ ፕላምቢንግ ናይ ድሬን ሲስተም ኢንስፔክት ክግበር ኣለዎ እዚ ኩላ ንህና ገዛ ክንርኢ ከለና እቲ ኮስሞቲክስ ንሪኦ እቲ ኪችን ጽቡቅ ዲቱ ባዝሩም እቲ ታይል ከመይ ይመስል እቲ ግድግዳ ሲሊንግ ላይቲንግ ንሪኦ ኢንስፔክሽን ግን እቲ ውሽጡ ገዛ እዮም ዝሪእዎ ሞይስቸር ኣለዎ ዲዩ ኣብቲ ቤዝመንት ሊክ ኣለዎ ዲዩ ሊክ ማለት በጣም የተገዛ ዘበላሹ ነገር እዩ ማይ ሊክ በጣም ዘበላሹ ገዛ እዩ ተርማይት ኣለዎ ዲዩ ተርማይት ቼክ ክግበር ኣለዎ ሞልድ ቼክ ክግበር ኣለዎ እዚ ኩላ በአይን ሪና ዘንከሎ ነገራት ኢንስፔክሽን ካምፓኒ ህጂ ዘለዎም ቴክኖሎጂ ያለው ዝመፀ ዝገርመካ መሳርያ ያለው እንጂ በቃ ቢዶም ተያያዝ ከምስል ትመስላላ ነዚ ግድግዳ ላይት ገሮም ሞይስቸር አለው ወደ እዚ ግድግዳ ይሉ ዝነገሮም መሳርያ ቴክኖሎጂ አለው ከማለት ነገር ስለዘለው እሱ ይዞም ነው ዝመጹ ሩፍ በድሮን ገሮም ይሪውቦ ፋውንዴሽን ይሪውቦ ሶ ኢንስፔክሽን ምግባር ሲ በጣም ይጽብቅ ኢንስፔክሽን እንደዛ ይገበርካ ትገዛ ሰርፕራይዝ ገበርካ ይከሉ ብዙ ነገርና ሰርፕራይዝ ካምኮን ገዚሃ ኢንስፔክሽን ገርጉ መፍላጥ ያይሽ እንታይ ዝስራ ከም ዘለዎ ንፍላጥም ኢንስፔክሽን በጣም ያድላይ ህጃብ ኔጎሽዬሽን ተቀመሉ ነገር እንታዩ ብዙም ዘሐገዘና ነገር ምቱን ሸጡ ሰባት እንታዩ ነው ብሎም ኢንስፔክሽን ክንገብርና ግን ዘድሊዮ ነገር ትህቲ $5000 እንደህር ኮይኑ ሪፔር ግበሩ አይነበልና አባ 5000 እንደህር ኮይኑ ግን ኔጎሽዬት ክንገብርና ኢልና አረዲና አት ኦፈር ንገብረው ማለት አቢ ነገር እንደህር ኮይኑ ኤሲ ሲስተም ሴንትራል ኤሲ ሲስተም ኢንስፔክት ይገበራለው ብዙ ወጪ ዘውጻካ ነገር ክራ ያለው ሩፍ ሴንትራል ኤሲ ሲስተም ፕላምቢንግ ኤሌክትሪክ the foundation mold termite ክራ ያለው ማለት እዚ ሁሉ ነገር ኢንስፔክት ምግባር በጣም ያድላይ ያ ጽበት ያ ምክንያቱ እንታይ ዲ ገዛኽት ገዝ خلاሃሲ አካል ኤክስተራታት ስምዒት ይኻታት ሓደ ሳይዝ ትውን እቲ ቦታ ናይ ምድላይ ወይ ካነት ገዛ ዝራእኻየ ናይ ምግዛ ባህግስ ለዝመፀካ ይኹን ድብል ሰብ ብዙሕ ኣሎ ግን ምስኣታ ካየ ድሓር ግን እቲ ሰዓቤናት ካብ ጁባና ይዝወጽ ክዕረን ድሕር ኮይኑ ካብ ጁባና እዩ ዝኾነ ድሕር ኮይኑ ገዛና ኦልሬዲ ገዛና ስለ ዝኾነ ወጻኢታትና መታን ከይበዝሕ ካብ ስምዒት ወፂና ኩሉ ግዜ እታ ኦፈር ምስተቀበልና ከም ሲም ሓውና ክብለና ጽንሐ ንሕና ምናልባት ሰሞያ ዘይኮንና ክንከውን ንኽእል ኢና እቲ በዓይንና ዝረአ ኮስሞቲክ ዝበሃል ከምዚ ሲም ዝበሎ ክሽነ ባዝሩም ወይ ከዓ በዓይንና ንሪኦ ፍሎርናቱ ጽቡቕ ዝረአየና ጥራይ ኢና ንርኢ ማለት እዩ ኣብቲ ናይ አፕሊያንስ ዘሎ ኣብ ናይ ሩፍ ዘሎ ኣብ ናይ ኤሌክትሪክ ዘሎ ኣብ ናይ ሴንትራል ኤር ኣሎ ዲ የብሉን ትገዛ ወይ ትናቱ ዝሰርሕ እንደይሰርሕን መን ይዝረአልና መዓል ሞያ ይድሪኦ ማለት እዩ መዓል ሞያ ክሪአልና ከለኻ እቲ ውሕስነት ናይ ትገዛ ንሕና ጋይሽ ኮይና ኢና ንመጾ ዘለና እንታይ ኣበይ ርከብ ከመን ኣይንፈልጦን ኢና ማለት እዩ ስለዚ በቲ መዓል ሞያ ክወሃበና ኮሎቲ ኢንፎርሜሽን ሓበሬታ ፈሊጥና ክንኣትዎ ከለና ትገዛ ብድሕሪ ዝመጽእ ወጻኢታትና ክቕንስን ክሕግዘናን ይኽእል ብዓብይ ኸ ኔጎሽዬት ክንገብር እንድሕር ንኽእል ኮይና ካብቲ ክዕረ ዘለዎ ዝስራሕ ዘለዎ ነገራት ሬኮመንድ ዝገብሩና ነገራት እንድሕራሊ ቀዲምና ክንፈልጦ ከለና ተመራጺ ይኸውን እሞ እቶም ገዛ ትገዙ እዚኣ እውን ኣይትረስዕዋ ከም ሬኮመንዴሽን ሓዝዋ ምክንያቱ ትገዝእዎ ገዛ ጥዕና ናይቲ ገዛ ፈሊጥኩም ክትኣትዎ ከለኹም ተመራጺ ይኸውን ነቲ ድሕነትኩም ጽባሕ ንግሆ ዘይተደለየ ወጻኢታት ከይመጸኩም ማለት እዩ ሶ ቴንክ ዩ ሶ ሓወይ እዚኣ እውን ጽበት ኢንፎርሜሽን ካብ ስምዒት ወፂና ክንገብሮ ዝግባአና ክንገብር ከም ዘለና ማለት እዩ ሶ ከምዚታት ዝመጽእ ብዙሕ ነገር ይመጽእ እንዲ ዝያዳ ደይራ እኽዋ ዝያዳ ዘይፈለጥኳ ብፍላይ ከዓ ኣብቲ ጽሑፋት ናይ ምንባብ ባህርና ወይ ከዓ
كل جزء حلافنا تزحق يا سبسي ناو تراي تتصقع نجارات اللهم مش شعوب الحري ومستودات نجارات إذا زي فلت كوز بالكأب زحسب اللهم عليك بتامي الله لذي حتى تخنكون علنا عندنا حتى تكونها خم فلت سجام يبلنا ريل استيت مسانا حساب زلوا حساب تاود يوم زهوبنا تا ريل استيت مالت ناتنا قنو خينهم زتابو قلنا ويكا نتي نحنا خنجوز أدلينا زلنا ودو جيرم أبينا نخمس لنا زحجوزنا حساب زخنو بتحتنا قريبنا حتى زلنا أبجوز إحنا حتى مكلنا سونكا نتي كنوستز جبنا إنفورميشنات يهوبنا يوم مالتي سلازي صبوا حبريتا يسيم حوي زيا خمزي لنا خا خنقص لاينا من البات اسكي من البات نايتم مجمبريهم جزاز جوز إنا نبل صنحنا مو مسوخا وسخا بالناسي انتي انا عنا خدي لكم من زبلو خا يسالون يوم جزاز اللهم خلاي جزا خغور زدليون ايسالون نخون نزيهم كانتاي في الليات الله من البات حدا جزا برايمري جزا زلو هينو از سكندري هاوس كجزا زدلي نزيهم كانتاي انفورميشن مهبكايو اوكي مبزات አለው even up ኮሚቴና ፍላደልፊያም ሰከንድ ገዛ ሳልሳይ ገዛ ዝገዙ ሰባት አለው ቀልሉ ከቢድ ነገር አይኮንም ህጂ ከም ኢንቨስትመንት እንደርኮይኑ 3% ዳውን ፔመንት ዝረኩ ናይ ፈርስት ታይም ሆም ባየር ሰከንድ ታይም ሆም ባየር ከዙ ኮለው ኢንቨስትመንት እንደርኮይኑ ግን 20% ዳውን ፔመንት ገብራለው ማለት ነው ታፍልሊ አብዛያዛላ ግን ካለ መንገድ አለው ፎር ኤግዛምፕል እቲ ሰከንድ ሆም ካፕት መጀመርታ ሆም ዛቤ እንደርኮይኑ እቲ ፋሚሊ ሳይዞም እንደርጨሚሩ እቲ ባንክ ክነረደነ ከሊና እንታም ነው ብሎም ህጂ ዘለናዮ ገዛ ጻቢብናዩ እቲ ፋሚሊና እንዳባዩ ዘሎ ክልተነርና ክንጅምሮ ኮለና አነን ሰባይተነርና ህጂ ግን ክልተቆሉታለና አቢ ገዛና እንደል እንደሪሎም ከም ፕራይመሪ ሰከንደሪ ሆም ከገዙ ይክልዩ ማለት እዩ 3% ዳውን ፔመንት or 5% ዳውን ፔመንት ጌሮም ከገዙ ይክልዩ even if second time እንደርኮይኑ እቲ ግራንቱን በዘረኩ እቲ ዳውን ፔመንቶም ሎው ከውን ይክሉ ከም ፕራይመሪ ሆም ማለት እዩ አብ ሲቲ ኔሮም ንሰበር ካቱ ዝደሉ ሰባት አለው ሴፍ ዝኮነ ኤሪያ ጽቡቅ ትምህርት ቤት ዘለዎ ኤሪያ ከናቱ ይነዝሉ ሰባትም ከም ፕራይመሪ ሆም ይፈቀደለው ማለት እዩ ላይፍ ቼንጅ እንደር ኮይኑ you can buy as a first time home buyer investment እንደር ኮይኑ ግን 20% ዳውን ፔመንት ከገባራለው ዱፕሌክስ ዝገዙ ሰባት አለው 20% ትፍልሊ ዘላ አብዚ ጥራዩ so the reason دهبو كمان سي نتي داون بيمنت خفلو زغبون كمان او كمو كمان سي كحجزوم يخلي ማለት كحجزوم يخلي the reason كحجزا كايتلي كنبرلو يزغز እንደልካ እቲ ዳውን ፔመንት በጣም ሎው ዝከውን ኢንቨስትመንት እንደር ኮይኑ ድማ 20% ዝከውን ተወሳኪ ዶክመንት እንታየም ነርኢ ፈርስት ታይም ሆም ባየር እንደር ኮይንካ ተዘራሪብና ነርና ታክስ ሪተርን W2 ፔቼክ ባንክ ስቴትመንት ሰከንድ ታይም ሆም ባየር ከውን ኮሎ ግን ናት ህጂ ዘለሃዮ ገዛ ዶክመንት ከታያለካ ሞርጌጅ ስቴትመንትን ናት ሆም ኢንሹራንስ ከታዩ ማለካ ማለት እዩ ገዛ ኢንሹራንስ አለው ኢንሹርዲው ሞርጌጅ ብሳቱ ይከፈሉ እሱ ስቴትመንት ተወሳሂ ክንህቦ ማለና ማለት እዩ ዳስ ሞር ዶክመንት ተህቦ ኦኬ ያ ጸቦ ሶ ምናልባት እስኪ አብናይ ያው ከለና ትንክፍ ክነብላ ሪፋይናንስ ክንገብር ከለና መኒ ሪፋይናንስ ይገብር ማዓሲ ሪፋይናንስ ይገብር ዚያ نتي زي فلتسب بروح ناخذ كلام ምናልባት ሕጂ ب5.9 ኢንተረስት ዘሎ ሰብሲ ማዓሲ ሪፋይናንስ ክገብሮ ዝኽእል ትገዝኡ ኦኬ በጣም ይጽብቅ ኮሽን ሪፋይናንስ ምግባር ማዓሲ ሪኮመንድ ዝግበር 100% ሎው እንደር ኮይኑ ማለት እዩ ፎር ኤግዛምፕል 6% ኢንተረስት ሬት ሓደ ሰብ ገዚኡ ኔክስት ይር 5% እንደር ኮይኑ 1% ሎው ኮይኑ አለው ማለት እዩ شو ጥቅም አለው ምክንያቱም ሴቭ እንዳገበርካ ይሄ ሪፋይናንስ ንምግባር ክንደ ይደልዩ አትሊስት 2500 ይደልካይ ሪፋይናንስ ንምግባር ማለት እዩ ስለዚህ እቲ 2500 ሴቭ እንደዘገበርካዮ በት ኢንተረስት ሬት ሙራዱ ለውጥ አያመጽኝ ፎር ኤግዛምፕል 6 ፖይንት ኢንተረስት ዘለው ሰብ 5.5 እንደር ኮይኑ ሪፋይናንስ ምግባር ጥቅም ይብሉኒ ምክንያቱም only 0.5% አዩት ቤኔፊቱ ማለት እዩ እቲ ናይ ወራሃዊ ክፍያው ዲፈረንስ አያመጽኝ ህጂግን ሃይ ስለዘለና ኢንተረስት ሬት አነ ለኩሉ ሰብ ሪኮመንድ ዝገብር ማሲው ፎር ኤግዛምፕል 4.5 እንደር ኮይኑ ሪፋይናንስ ምግባር በጣም ቤኔፊት አለው ማለት እዩ ለው ትሪዮ ናይ መንዝሊ ፔመንት በጣም ይዞርድ 3% ፖይንት እንደር ኮይኑ ዝጋይበሪሉ 3.5% እንደር በጽና ድማ ኩሉ ሰብ ሪፋይናንስ ይገብራለው ወይ ለዛ ሐሰብናዶ you get a good benefit ስለዚህ 6.8 መብዛት ሰብ ዝገዘዘ ነበር ዛለ for 3 years
6.8 ነይሩ ሕጂ 5.9 አቲና ሪፋይናንስ ምግባርሲ ደወሉ ለሰዋት አለው አይትግበሩ ይዘበል ካብ 6.8 5.9 ብዙ ዲፈረንስ ይብሉኒ so ሪፋይናንስ ምግባርሲ ወጪ በዝህም በር ቤኔፊት ትራክ ዋይ በዝህኒ so ሕጂ ሪፋይናንስ ግበራሉ ታይም አይኮነን next month 5.5 እንደራቲና ኩሉ ሰፍክ ይገብራለው ግን ኩሉ ሻ ሪፋይናንስ ምግባር ደማ ጽብቆ አይኮነን ስለዚህ ክሳብ ዞር ደማ ምጽባይ ሚካል let's wait till it goes to 4.5 or 4.0 እንደር ኮይኑ ደማ ሹ ምግባር ማለት ጽበት ያ ምናልባት ንዑዝ ጽበሰቡን ኩሉ ስለዝኽል እቲ ኣብ ሪፋይናንሱን ጽቦ አጋጣሚ ማለት ካለ እንታይ ያኸሓታ ደልየ ነይረ ኣብ ናይ ኣከፋፍላ ምናልባት ሓደ ሰብ ገዛ ዘለዎሲ እቲ ሞርጌጅ ክኸፍል ከሎ ኣብ ኣከፋፍላ ከመይ ክኸውን ኣለዎ እቲ ኤስክሮ ዝበሃል እንታይ እዩ እቲ ክንከፍሎ ፕሪንሲፓል ዝበሃል ኣሎ እጂ ኣብዚ ክንከፍል ከለና ከመይ ተኸፈልና እዩ ዝተመርፀ ዝኸውን ነትናትና ኣከፋፍላ ወይ ከዓ ነትናትና ሞርጌጅ እቲ ኣከፋፍላ ክንከፍል ከለናሲ ከመይ ተኸፈልናዮ ይሓይሽ ብዛዕባ እዚአን ምናልባት ኣብኡ ኢንፎርሜሽን ዘለካ ኣረኣያኻ ከመይ ክኸውን ኣለዎ ነቲ ሰብ ዝኸፍል ብኸመይ ተኸፈለ ይሓይሽ Okay, but I'm a question. As in, mabzat a question you from clients, from people who pay mortgage. Mabzat is a question you. It's a mortgage. Had a bill is had a price is a low. Again, bush to buzuna garata low malati. Hejina had some mortgage. Had a shehen 500 in the coinu. It's a mortgage kafia and time tile low. And the recani na principal allo. The like ayo ganzal naslalu principal ipan. The interest rate allo. The tax allo. The insurance demand. ስለዚህ mortgage payment አርባተ ነገራት አለው principal interest mortgage and insurance tax and insurance ማለት ነው so tax and insurance escrow ዝበሃል አካውንት ይዘለው ኩልሻ አው ይዝከይድ escrow ማለት በትግርኛ እንታይ ተብሎ ተቀማጪ saving ዝቀመጥ ማለት ነው next year insurance and tax ከፈለሉ አካውንት escrow ይባላል principal ማለት ነው ዋና ለቃን ሀዩ ገንዘብ ኢንተረስት ሬት ደግሞ ለባንክ ፕሮፊት ይገብራሉ ማለት ነው ሶ በኦንላይን እንደርኩን ከፍሎ ዝኩሉ ተከፋፈለ ነገር አለው ናይ ፕሪንሲፕል አለው ናይ ኢንተረስት ሬት አለው ናይ ኤስክሮ አለው ቦክስ አለው አፕቲ ቢል ተጨማሪ ፕሪንሲፕል ከፍል እንደደሊና አፕቲ ፕሪንሲፕል ታይፕ እንገበራለና ማለት ነው $100 ተወሳኪ ለፕሪንሲፕል ከይድ ኦር ደግሞ 200 ለኤስክሮ ከከውን ኦር ደግሞ እዚ ለታክስ ራይት ከውልና ፈላሊና መክፈል ይካል ናይ 30 ዓመት ሞርጌጅ አለው ናይ 15 years ሞርጌጅ አለው ቶሎ ኮዳልና አት ፕሪንሲፕል እንዳውሰክና እንደር ከፊልናዩ ቶሎ ኮዳ ይክሉ ይህግዘና ማለት ነው እጂ $20 እንደር ኮይኑ $50 እንደር ኮይኑ በቦሩሁ ለተ ፕሪንሲፕል ሞር እንዳገበርና እንደር ከፊልናው ለተ ሞርጌጅ ቀልጥና ነው ዶ ማለት ነው ሴቭ ንገበር በኢንተረስት ሬት እታ ከፋፈልና ክንፈልጣለና በኦንላይን መክፈል በጣም ይጽብቅ ነገር መብዛት ሰበብ በስልክ ደውሎም ዝከፍሏለው ቼክ ይሰዷለው ነው ባንክ አይነሮና በኦንላይን እንደር ኮይኑ ግን አቤ እንዳከረ ከምዘለው ከነረው ስለዝከል በስልክና አውረት አፕ ዳውንሎድ ጌርና ፕሪንሲፕል ኢንተረስት ሬት ታክስ ኤንድ ኢንሹራንስ ለንበን መክፈል ከምዝካል የሬና ማለት እዩ እቲ ኤስክሮ አካውንት ታክስ እና ኢንሹራንስ ዝካይድ ዋና ደግሞ ለፕሪንሲፕልን ኢንተረስት ዝካይድ ማለት እዩ ሶ እቲ ሞርጌጅ አርባተ ፓርት አለው ኩሉ ግን ባህሪው ዝመጽ አበይና አበይ እንዳከለው ዘለው ዝብል ክንሪው ያለና we have to pay attention to it እቶም ባንክ ድማ ፕሮፊት ንምርካብ ስለዝደልዩ ናይ መጀመርታ 10 ዓመታት ነቲ ኢንተረስት ራይም ዘክፍሉና እቲ ሞርጌጅና ክሪው ኮለና እቲ ኢንተረስት ኢና እንዳከፈልና ዘለና ማለት ነው ናይ መጀመርታ 10 years we paying the interest ግን ህና ድማ ስማርት ኮይና ነቲ ፕሪንሲፓል ክንከፍል ክንጀምራለና ማለት ነው ሴቭ ይገብረና you know ብዙ ኢንተረስት ካምክፋል ሲ ፕሪንሲፕል መክፋል ነዘቅመና ሶ ኦንላይን ከሄዱ ትክፍያና ከመይመስል ኤስክሮክ እንዳከፈልናይና ኢንሹራንስ መቀየር ካሊው ሀደ ካምፓኒ ኢንሹራንስ ዋጋ ከፍ እንደራቢልዎ እሱሽ ምግባር ካሊው ዘሃቱን ሰባት ኩንታም ዝብሉ ሀዳ አመት ክጸንሃለን ምዚ ኢንሹራንስ ካምፓኒ ክልታ አመት ክንጸንህ ከመዝ በኋላ ነገር የለም ኤኒ ታይም ኢንሹራንስ ክንቀይረው ነከለና እቲ ሞርጌጅና ይህግዘና ማለት እዩ ዝተሻለ ካምፓኒ እንደረከና
يا زاناي إنشرانس صبت بوينت إنه قال كافت هاف كان إنفورميشن ون عاملوا تزرع كله بتناتي مسكيركم أنا تكمي مستي مستمزنا بركم نرجع كافت تجزانا يسي كسب بعلم مكيار كسب يوم تلاقي مسومينا نيرنا مالتي ايوه حرقنا تي مكيار مش مسكين كم تذهب كاني حسابون استم ذهب كاني ساعتون it's a big difference رخي والله تصبوا سكيب نالبات كابن صحيا جن أو هوم إنشرانسي نيشتي فلوتو ندحر اللي كم نالبات كافتر استنا وتي خيكون ندحر وتي خينو دحن مكستاي جبرني جن حساب على كايلة زامن إنشرانسنا أبجزانا بلشت زورلو انتهي كابر زكبرنا كسب كندينا نحنا أبجزانا دمسنا دامجي sometimes قال دامج مصمو كابجو وسب زعر سبالو زي فلت سب قدامي كمان قدامي اب تيك توك نكات على نيرنا سو انشورنس كفر زغبرلكا انتايو اب غزا خدامج كلو خلخا ني انشورنس كا حاتيتكا كم زغاطي منلو تبلل ندحر نغرات اللي خونسي سب كدولو خفلطو زلو انشورنس كفر እንዳጎበሮ خلو خابجو كفر زغبر سبالو اب كمي كونتاتي انشورنس نحنصوعم زلنا so በእንግሊዝኛ terms ብሉ ዶን ኒክል ኤንድ ዳይም ኢንሹራንስ ካምፓኒ ባል ኒክል ኤንድ ዳይም ኢንሹራንስ ካምፓኒ ማለት እንታዩ ንሽተ ነገር እንደርደውል ካሎም ጽቡቅ አይኮናል ህጂ 500 ሚት ጥራት ወደ ነገር እንደርኮይና ባልና እንደሰሪናዩ ጥቅም አለው ማለት ነው ምክንያቱም ኢንሹራንስ እንደር ክሌም ጌርና እትና መንዝሊ ሬት ድማ ሃይ ይከውል ኢንሹራንስ እንደር ክሌም ጌርና አብት ክሬዲት ሂስትሪ ከምዛቱ አብት ኢንሹራንስ ሂስትሪና ድማ ያቱ ማለት ነው ካሊ ካምፓኒ እንደር ኬርና ክሌም እንደር አሊካ ሬት ሃይ ዩዝ ከውን ሶ ክሌም ንገብሮ ማሲው አቢ ዳሜጅ እንደርበጽው አብገዛ ናቹራል ዲዛስተር for example ከቢድ ንፋስ መጽዩ ከቢድ ሬን መጽዩ ሩፍ እንደር ገንጥል ወት ሩፍ እንደር ዳሜጅ ኮይኑ ሪፔር ቫልዩ ድማ ካፒታል ተሽህ ንላል እንደር ኮይኑ ኢንሹራንስ ምድዋል ጽቡቅ ይለዛ ሐሰብ ናይ ዋተር ዳሜጅ እንደር መጽዩ አብገዛና ሪፔር ቫልዩ ሪፔር ምግባር ካፒታል ተሽህ ንላል እንደር ኮይኑ ኩሉ ሰብ ኢንሹራንሱ ክደውላለው ክትቀመለው አለው ተንቲ 2000 እንደር ኮይኑ ግን ባልና እንደር ሰሪናዩ ጥቅም አለው ምክንያቱም ናይ ኢንሹራንስ ሂስትሪና ካብ ዝበላሸው ኢንሹራንስ ክሌም አለው ተባሂሉ ኣብ ክሌም ካብ ናአቱ ሬትና ሃይ ካብ ዝከውን ባልና ሪፔር ክንገብር ንከሊና ንሽተ ነገራት እንደር ኮይኑ አቢ ነገር ግን እንደር ኮይኑ ፋየር ዳሜጅ ናቹራል ዲዛስተር ዳሜጅ እንደር ኮይኑ ናይ ዋተር ሊክ ዳሜጅ እንደር ኮይኑ ቤዝመንት ዋተር ሊክ የሩ ብዙ ነገር እንደተበላሹ ኢንሹራንስ ክንጽዋለና ማለት እዩ ዝከፈልናዩ ክንጥቀመሉ አለና ቤኔፊት ግን ለሊ 2000 እንደር ኮይኑ ዳሜጅ ከነውር دوتسيم حوي سكيف بقى لو معلتي دحن نمزخ خالد اكل اللي ولاتي قديكني اسلا سنحنا بزح انفورميشن زد لي سبالو الى زامن ምናልባት ካብ ፍላይ ካብ ናይ ገዛ ማለት ምስትናተይ ስራሕውን ዝተኣሳሰር ክሳብ ዝኾነ ከምዝና መፃና እቲ ዘለና ኢንፎርሜሽን ሓበሬታን ክንህቢና ነዚ መደብ ሪኢኹም ክትከታተሉና ዘለኹም እትሪእዎ ሓሳብ እውን ኣገዳሲ ወይ ክሕተት ኣለዎ ክምለስ ኣለዎ ትብልዎ ሕተታት እንዳሃልዩን ምናልባት ሲዩም ሓወይ ናትካ ኢንፎርሜሽን እንዳሃር ክትበና ኽኢል ካብዚ ሰባት እውን ካብኡ ሪኦም ደው ኢሎም ንዝሓቱኻ ድዮም ደው ኢሎም ክረኽቡኻ ዝደልዩ ሰባት ገዛ ክገዙ ፅባሕ ንጎ ገዛ ክንገዝእ ደሊና ኣለና ካብዛ ድሃብካ እያ ተበጊስና ዝብሉ ሰባት ክህሉ ስለ ዝኽእሉ ናብኡ ናትካ ኢንፎርሜሽንን ፕላስ ከዓ ኣብ መወዳእታ ቅድሚ ምውዳእና ዘለካ ተወሳኺ ሓሳባት ክትበና ትደሊ እንድሕራሉ ንዓኻ ዕድል ክበካ ተስልከይ ታይፕ ክንገብርና ኣብቲ ስክሪን ተስልክን እቲ ኢሜይል ክንገብርና ስዩም ገብረማርያም ይበሃል ፎን ነምበረይ 610-324-2065 you can call me anytime I'll be happy to help you ሰብክሪ ውለለይ ኮሎ በጣም ደስ ይብለኝ any question ንምግዛት ላይ ከሆነሲ ከምዚ ጥያቄ ነርኒ ናይ ኢንሹራንስ ጥያቄ ነርኒ ናይ ታክስ ትቷለን ይሎም ደርደውሎም ከግዞም አነ ፍቃደኛዬ anytime especially ናይ ፊላደልፊያ ኮሚኒቲ በደስታን በሐዘን ኩልሻ ዝግዘኒ ኮሚኒቲ ስለዝኮነ አነ ድማ ከግዞም ደስተኛዬ ኩልሻ ተውለታ ከመልስ ደስ ይብለኝና any question hada to nderalikum bizaba gaza anything call me ጣሚ ደስ ብለኝ ያለ ኩሉ ሰው ደሞ ይፈልጥ ይሁ hada ሰው እንደደውልልኝ ታይም ወሲደ ከረዶሜ ብዝካለኒ ከህግዞም ማለት ይሁ ገዛን ምግዛ ሐሳብ እንደራሊኩም ንምሻጥ ሐሳብ እንደራሊኩም ምምክካል ጽቡቅ ይሁ ቅድሚያ እንደደውሎም ላይ ባሃጎስ ያነዝ ህግዞም
ንገረም እዚ እድል ስለዝሃብከና በጣም ኢና ነመስግነካ ቴንክ ዩ ቬሪ ማች ምናልባት እውን ኣምሓርኛ ኣነ እሰምዐ ግን ኣይዛረብኒ ናተይ ክላይንት ብዙሓት ኣምሓርኛ ዝዛረቡ ኣለውኒ ኣምሓርኛ እውን ስለትኽእል በኣምሓርኛ ጌርካ እውን እዛ ዘላ ዕድል ቅድሚ ምውዳእና እውን በኣምሓርኛ ጌርካ ክትብሎ ክተመሓላልፎ ትኽእል ነገር እንድሕር ምክንያቱ ብዙሓት ካስተመር ክላይንት ኣለውኒ ኣነ ኣምሓርኛ እሰምዕ እምበር ኣይዛረብኒ መንገድካ ገይረ ግን እቲ መልእክቲ ከመሓላልፍ ኣሎ ልክ ነው ገሬ አማርኛ ይናገራል ይሰማል አልናገርም ይላል እንጂ ቢሞክር ይናገራል ገሬ እና በጣም የሚታወቀው እኔ የሰራውን ስራ ይቻለው የሚሰራቸው ኪችኖች የሚሰራቸው ቤዝመንቶች በጣም ጥሩ ናቸው እስካሁን ድረስ ያገዛቸው ሰዎች ሁሌንም ያመሰግኑት የሚሰራ ቤዝመንት ካላችሁ የሚሰራ ኪችን ካላችሁ እባካችሁ ገሬን ኮንታክት አድርጉት እኔንም ኮንታክት አድርጉኝ ለመሸጥ ለመግዛት ከፈለጋችሁ እኔና ገሬን ማማከር በጣም ጥሩ ጥቅም አለው ነው ማስበው ሁሌ ለመሸጥና ለመግዛት ብቻ ሳይሆን ምንም አይነት ጥያቄ ቢኖራችሁ ስለ ቤት አሰራር ይሄ ነገር እንዴት ነው ፊክስ ማድረገው ካላችሁ ገሬ ጋር ደውሉለት ሌላ ጥያቄ ካላችሁ ስለ ታክስ ስም ማዛወር ስማቸውን ቤታቸው ላይ መጨመር ለምፈልጉ ሰዎች ለምሳሌ ባልና ሚስት ሆነው የቤቱ ስም በባል ብቻ ወይ በሚስት ብቻ ከሆነ አንድ ላይ ማድረግ ከቻሉ ላማክራችሁ ይችላል እንዴት እንደዛ እንደሚደረግ ልነግራችሁ እንችላለን የቤት ስራ የሚያስፈልጋችሁ ነገር ካለ ሌላ ሰው ከምትደውሉ ገሬ ጋር ደውላችሁ በቋንቋችሁ የሚያስረዳችሁ በጥሩ ዋጋ የሚሰራላችሁ ሰው አለ ደውሉልን አዋሩን ጠይቁን እናግዛችኋለን በደስታ ጽፈት ያ እጂ ሰሚያካ ከሰመፀን ሄ ማለት ኣብቲ ዝራብ ግን ጽፈ አናም ትግርኛ ከመይ ዝሙክሩ ነው ሰው ጽፈ ተዛረበ አነ ኣብዚ ለሚደ ስኸማን ካስተመር ዝለመትኮ ስለዚ ምክንያቱ ብዙሓት ሰባት ኣለው እቲ ትገብሮ ፕሮግራም ጽቡቅ ንሪኤና ግን ትግርኛ ጥራይ ስለዝኾነ ግን ኣይርዳእና እቲ መልእክቲ ተመሓላልፎ ዝብሉ ስለዘለው ናተይ ፈሎው ዝገብሩኒ ብዙሓት ኣለው ኮይኖም ግን ኣብቲ ምርኣይ ጥራይ ብምርኣይ ክሳይ ዝገብርዎም ስለዚ ሲምሓውና ማልቲሊንጋ ስለዝኾነ ብእንግሊሽ ትደልዩ ሰባት ብኣምሓርኛ ትደልዩ ብትግርኛ ትደልዩ ዝተፈላለየ ቋንቋ ረኸብዎ ክትገዝኡ ትደልዩ ክትገዝኡ ትሓስቡ ከማኽረኩም ትደልይዎ ረኺብኩም ደዊልኩም ኣዘራርቦ ዋላ ኣብ ካልእ ስቴት ሃለዉ ኣብ ካልእ ስቴት ዘለኹም እውን ምስቶም ኮኔክሽን ዘለዎም ሳብቲ ትነብሩሉ ከተማ ምሶም ጋይድ ክገብረኩም ስለዝኽእል ዋላ ብርሑቕ ስቴት ዘለኹም ካብ ፔንስልቬንያ ወፃኢ ዘለኹም እውን ደዊልኩም ኣዘራርብዎ ከምኡ ምስ ወፃና ምናልባት እቲ ናቱ ኢንፎርሜሽን ኣብ ታሕቲ ክንፅሕፈልኩም ኢና ካብኡ ርኢኹም ከዓ ደዊልኩም ረኸብዎ ሲምሓወይ ደጊመ የቀኒየለይ ስለ ደሃፍካን ዕድል በቀዳማይ እውን ከምኡ ብዙሕ ሰብ ተፀቢናዮ ግን ኣጋጣሚ እቲ ናተይ ሴትኣፕ ስለዘይፀንሐ ክጥቀመሉ ስለዘይፀናሕኩ ብዙሕ ነገር ክዕረ ነይርዎ ስለዚ ሕጂ ተመሊስና ኣለና ሆፍሊ ድማ ከምዚ መደብ ሰሪዕና ድማ ኣብቲ ንዓኻ ዝጥዕመካ ግዜ ላይፍ መፂና ነቲ ሰብ ዘለዎ ሕቶ መፂኡ ምሳና ጆይን ገይሩ ክሓትት ንዝደሊ መልሲ ንክትህቦ ወይ ከዓ ኮመንት ዝፀሓፍልና ኮመንት ንዝፀሓፍልና ድማ ደጊምና ርኢና ድማ ተመሊስና ክንፅዋዓካ ኢና ንሎሚ ኣብዚ ከኣኽለና የቀኒልና ስለ ዝሃብካና ዓዲ የቀኒላ ታንክ ዩ ቨሪ ማች ሃቭ ጉድ ዴይ ታንክ ዩ ሲም ሃዋይ ኦልራይት ስለዚ ኩልኩም ነዚ ቪድዮ እትከታተሉ እትሪእዎ የኣሕዋትና እዚ ናይ ሎሚ መቐፀልታ ናይቲ ቅድም ነምፃልኩም ዝነበርናዩ ብዝተፈላለዩ ምክንያት ግን ኣነ ቁርብ ምስቲ ናተይ ሰዓታት ናይ ስራሕ ስለ ዘይጠዓመኒ ዝነበረ ክንመፅእ ኣይከኣልናን ሕጂ ዳግማይ ተመሊስና ኣለና ከምኡ እንዳገበርና ድማ ምናልባት ኣብዚ ክቐርበልኩም እትደልይዎ ሕቶታት ኢንፎርሜሽን ሓበሬታ እንድሕር ሃልዩ ፀሓፉለይ በቲ ናትኩም መሰረት ጌርና ድማ ንኩሎም ኣሕዋትና ኣብ ከምኡ ዘለኹም ከምዚ ዓውዲ ዘለኩም ናብ ሕብረተሰብ ክመሓላለፍ ኣለዎ ትብልዎ ሰባት ሰብ ሞያ ሰብ ምኽሪ ዘላትኩም ኢንፎርሜሽን ሼር ክንገብር ንደሊና ትብሉ ድማ ረኸቡኒ በታ ዘላትና ከምዚ እንዳገበርና ኢንፎርሜሽን ክነሕልፍን ኢንፎርሜሽን ክንወስድን ኢና ንሎሚ ኣብዚ ከኣኽለናዩ ኣብ ቀፃሊ ድማ ከምኡ ተመሳሳሊ ምስትናትና ማሕበራዊ ሂወት ወይ ከዓ ምስቲ ኣነ ዝነጥፎ ናይ ገዛና ኣብ ገዛና ዘድልዩና ስራሓት ኮነ ኣብ ገዛና ክንገብሮም ዝግባአና ኢንፎርሜሽናት ሓቲተ ከምፀልኩም እየ እስኹም ድማ ዘለኩም ሓበሬታ ምፅሓፍ ኣይትረስዑ
ከምኡ ድማ ናብ ካልእ ሰባት ሓጋዚ ጠቃሚ ኮይኑ ትረኽብዎ እንድሕር ኣለኩም ኮንኩም ካብቲ ዘቕርበልኩም ኮነ ወይ እውን እቲ ብሕጂ ዝቐርብ ናብ ካልእ ሰብ ንኽሪኦ ከምኡ ሸር ምግባር ኣይትረስዑ ንሎሚ ኣብ ዝኣኽለና ሰላም ምሸት